ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ካብኣ ዝንእሽ ወዲ ተባዕታይ እውን ከም ዝተመርዓወት ማለት እዩ። ኣነ ሕጂ ብዚ ወላ ሓንቲ ጌጋ ይረኣኹ። ኤርትራውያን ኣብ ውሽጢ ኬንያ ትቕመጡ፣ ብፍላይ ድማ ኣብ ናይሮቢ ትቕመጡ እንድሕር ኣለኹም ተጠንቀቑ። እዚ ኣብዚ ትዕዘብዎ ዘለኹም ኣብዚ ዝሓለፈ ሰለስተ መዓልቲ ብተኸታታሊ ግዜ ኣብ ውሽጢ ናይሮቢ ከጋጥም ዝጸንሐ ሰላማዊ ሰልፊ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። እንኳዕ ላብና ሳሚ ሪያክት ዩቱብ ቻናል ብሰላም መጻኹም። ዝተፈላለዩ ትኩሳትን ሓደሽትን ቪድዮታት ሒዘልኩም መፅአ እኒኹ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ኩለኹም ሰብስክራይብ ስለ ትገብሩ ኣለኹም ብጣዕሚ እየ ለመስግን። ሰብስክራይብ ለይገበርካ ትርኢ ለለኻ ግን ሰብስክራይብ ግበር፣ ላይክ ግበር ክብል ይደሊ። ዳይላ ቪድዮታትና ንቐጽል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምለ ሓማምሊ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ዮሃንስ ይበሃል። ካብ ዓዲግራት ኢና መፂና። ዮሃንስ ወዲ ሰንበት። ካብ ዓዲግራት መፂና፣ ሕጂ ኣብ ሰንዓፈ ንርከብ። ኣይሓሰብናዮን ነርና። ኣመፃፅኣና ንዛላምበሳ እዩ ነይሩ። ዛላምበሳ ተረኣናዮ፣ ካብ ተፀበናዮ ንላዕሊ እዩ ተተቐቢልና። እግረ መንገድና ዓዲ ንጉብኒ ኣለና። ህዝቢ ብጣዕሚ እዩ ደስተኛ፣ ንሕና እውን ደስተኛታት ኢና። ኤርትራውያን ኣብ ውሽጢ ኬንያ ትቕመጡ፣ ብፍላይ ድማ ኣብ ናይሮቢ ትቕመጡ እንድሕር ኣለኹም ተጠንቀቑ። እዚ ኣብዚ ትዕዘብዎ ዘለኹም ኣብዚ ዝሓለፈ ሰለስተ መዓልቲ ብተኸታታሊ ግዜ ኣብ ውሽጢ ናይሮቢ ከጋጥም ዝጸንሐ ሰላማዊ ሰልፍታት ክኸውን ከሎ፣ እዚ ሰላማዊ ሰልፊ ተባሂሉ ዝጀመረ ዕግርግር ናብ ኣዝዩ ዝኸፍአ ደረጃታቱ በጺሑ ኣሎ ብሰዓት እዚ። እሱ ጥራይ ዘይኮነን እውን ኣዝዮም ብዙሓት ዝኾኑ መንእሰያት ብፖሊስ ይህረሙ ከም ዘለውን ብዙሓት ዝኾኑ ፖሊስ ድማ ብመንእሰያት ናይቲ ከተማ እውን ይህረሙ ከም ዘለዉ ዘርኢ ምስሊ ክዝርጋሕ እንከሎ፣ መንበሪ ቦታ ናይ ፕሬዚደንት ናይ ሃገረ ኬንያ ዝኾነ ዊልያም ሩቶ ድማ ብኣዝዩ ከቢድ ዝኾነ ሓለዋ ክሕሎ ይረአ ኣሎ ማለት እዩ። እዚ ብቐሊል ዝጀመረ ሰላማዊ ሰልፊ ድማ ካብ ናይሮቢ ሓሊፉ ናብ ካልኦት ከተማታት ናይቲ ሃገር ከስፋሕፍሕ እንከሎ፣ ኣብዛ ሰዓት እዚኣ ብኣዝዩ ዘሕርቕ፣ ዘስሕቕ፣ ዘጉሂ ብዝተፈላለየ መገዲ ክትገልጾ ትኽእል ዓይነት ሰላማዊ ሰልፍን ብጽብጽን ኣብታ ከተማ ይካየድ ኣሎ ማለት እዩ። ኣሚን ሉክ፣ ኣብዚ ትዕዘብዎ ዘለኹም ስእልታት ኣብዛ ሎማዓንቲ ዕለት ክውሰድ ዝወዓለ ስእልታት ክኸውን ከሎ ኣብ ዝተፈላለዩ ሶሻል ሚድያታት ክዝርጋሕ ተራእዩ ኣሎ ማለት እዩ። እዚ ድማ ገሊኡ ንኢራን ስቴት ሃውስ ናይ ኬንያ ኣብ ከምዚ ዝቕመጥ ሓንቲ ሚሳይል ስደዱልና፣ ገሊኡ ዝተፈላለየ ዓይነት ኣዝዩ መስሓቕ ዝመስል ትዊስት ዝኾነ ጽሑፋት ሒዞም ኣብቲ ከተማ ክዞሩ ይረኣዩ ኣለዉ። እዚ ድማ ኣብ መንጎ መንእሰያት ናይታ ከተማን ኣብ መንጎ ፖላይስን ዘሎ ዕግርግር ድማ ካብ ግዜ ናብ ግዜ እናስፋሕፍሐ ይመጽእ ከም ዘሎ ይረአ ኣሎ ማለት እዩ። ስለዚ ነዚ ነገራት እዚ ተኸቲልኩም ኣብ ውሽጢ ኬንያ ብፍላይ ድማ ኣብ ናይሮቢ ትቕመጡ ኤርትራውያን እንድሕር ኣለኹም ኮይንኩም ኦሬዲ ርኢኹሞ ስለ ዘለኹም እዚ ነገራት እዚ ካብዚ ዕግርግራት እዚ ድማ ተጠንቀቑ። እቲ ዝበዝሐ ወዲ ኣስመራ ሲ ኣብ ኣስመራ ሰብኣይ እዩ። ኣነ ኣብ ኣስመራ ማለት ብዙሕ ግዜ ሕጂ ናይ ደቂ ኣስመራ ዝገርመኒ እንታይ እዩ፣ ኣነ ኣብ ኣስመራ ሲ ደጋፊ ሻዕብያ ዝበሃል ሰብ ሲ ኣይፈልጥን። ኣብ ኣስመራ ኩሉ ሰብ የማር ይዛረብ ገለ ምሽ ኣለካ። ሕጂ ምሳኻ ምናልባት ጠለቒና ይዕለልና ንኸውን ገለ፣ ግን ዝበዝሐ ሰብ ናይ ብሓቂ ምረት ኣለዎ። ወዲ ኣስመራ ኣብ ኣስመራ ሰብኣይ እዩ። ምስ ወፀ እታ ዶብ ሕልፍ ምስ በለ እያ እታ ሽግሩ ትጅምር። እንድዒ ማሲ እንታይ ከም ዝኾነ ኣይፈልጥን፣ ግን ውፅእ ምስ በለ ከምዚ ሃገርካ ኣሕሊፍካ ይወሃብኒ ገለ ገለ ጅምር። ኣብቲ ውሽጢ ዓዲ ከሎ ግን ኩሉ ሰብ ማዕረ ተኣሽሙ እዩ ዘሎ፣ ብዙሕ ማዕረ ስምዒታት ኣለዎ። ንስኻ ከም ትብለኒ ዘለኻ ኣብቲ ውሽጢ ዓዲ ከሎ እዩ ነይርካ ተታእሽሙ፣ ድሓር ምስ ወፀኻ ከዓ፣ ኣነ ምስ ወፀኻ እየ፣ ኣነ ባይዘ ብምንታይ እየ ዝፈትወካ መሲልካ? ኣብ ትግራይ ኮንካ ትገብሮ ዝነበርካ ሲ፣ ኣታ ደኣ እንታይ ደኣ፣ ቤን ደኣ በሪቑ ደኣ፣ እዚ ደኣ እንታይ ደኣ ማሲ፣ ስፔሻሊ እቲ ናይ ትግራይ ጉዳይ ከዓ ስለ ዘይድፈር ገለ፣ ንስኻ ኣብቲ ትግራይ ኮንካ ንብርጌድ ንሓመዱ ትደርፍ፣ ኣነ ትግራዋይ ኢልካ ትደርፍ ገለ። ከድካ ራያ ሲንግል ጓል ንወዳ ተሓፎ ስዕሞ ገለመለ እዚ እንታይ እዩ? እዚ ቆልዓ ኣቦኡ ንእሽተይ ኮሎ መይቱ፣ ኣዲኡ ንፍዕቲ ቢዝነስ ውመን ኮይና ሰሪሓ ንዕኡን ንኣሕዋቱን የዕብያቶም ማለት እዩ። ሓፍቱ ትምህርታ ወዲኣ ኣብ 30ታት ከም ተመርዓወት እቲ መልእኽቲ መፂኒ። ሓቂ ድዩ ሓሶት? እዚኣ እታ መልእኽቲ መፀትኒ እያ። ካብኣ ዝንእሽ ወዲ ተባዕታይ እውን ከም ዝተመርዓወት ማለት እዩ። ኣነ ሕጂ ብዚ ወላ ሓንቲ ጌጋ ይረኣኹን። ሓፍቱ ካብኣ ዝንእሽ ትመርዖ፣ እሳ ካብኣ ድዓቢ ትመርዖ ገለገለ፣ ግን ብሲንግል ማም እዩ ዓብዩ ማለት እዩ። ሶ ሓደ ወዲ ሰብ ምስ ኣዲኡ ዝነበሮ ፍቕሪ፣ ምስ ኣዲኡ ዝነበሮ ቅርብርብ እሱ ጥራይ እዩ ዝፈልጦ። ንደቂ ኣንስትዮ ጥራይ ኣይኮነን ሕማቕ ነገር ዝወርደን፣ ንወዲ እውን ሕማቕ ክወርዶ ይኽእል እዩ። ሶ ነዛ ሓውና ሳክት ኣተንሽን ደልዩ ድዩ ወይስ ውሽጡ ቁስሊ ስለ ዘለዎ፣ ዝኾነ ዝገጠሞ ነገር ስለ ዘለዎ እዩ ኣይፈልጥን እየ። ነዚኣ ተትሪኣ ነይረ ግን ብውሽጢ ከዘራርቦ ምፈተንኩ ነይረ ቅድሚ ቪድዮ ምስራሐይ። ምክንያቱ ከምቲ ንሕና ንቆልዑት ነዋልድ ንከላኸለለን ንወዲ እውን ክትከላኸለሉ ኣለካ። እንታይ ኣጋጢምዎ ኣይፈልጥን እየ። ምክንያቱ ኣዲኡ ኣዴኻ ሓቂፋትካ፣ ኣነስ ዓባይ ጓል ኮይነ እየ ነደይ ድሓቕፋ፣ ነኮታተይ ኣሕዋተይ ድሓቁፍ። ንሓወይ ሕጂ ወዲ 20 ገለን ዓመት ኮይኑስ ሕቑፍ እየ ደብሎ። ወዲ ስለ ዝሰኣንኩ ይኮንኩ እንዳሓቕፎ፣ ስለ ዝፈትዎ እየ ዝሓቕፎ። ምሽ ኣነ ሓፍቱ ሲ ኣዴኻ ክትሓቕፈካስ ኖርማል እዩ። ንዕኡ ግን ኣዲኡ እንድሕር ደኣ ሓቒፋቶ ኣቢላቶ ካልእ ኮይኑ ይስምዖ ኣሎ ኮይኑ፣ ናቱ ሪሌሽንሽፕ ምስ ኣዲኡ ስለ ዘይንፈልጦ ጃጅ ክንገብር ኣይንኽእልን ኢና። ካልእ ሰብ ግን ከምኡ ከም ዘይኮነ በቲ ናትካ ህይወትካ ኢኻ ትመዝኖ። ብህይወቱ ከምኡ ክኸውን ይኽእል ወይ ድማ ንእሽተይ ኮላ ሓላፍነት ተሸኪሙ ክኸውን ይኽእል። ከም ወዲ መጠን ኣዲኡ እንድሕር ቢዝነስ ውመን ነይራ ንእሽተይ እዩ ዝመስል፣ ግን ምናልባት ብዙሕ ጾር ዝተሸከመ ብዙሕ ነገር ዝወረዶ ክኸውን ይኽእል እዩ። ግን እታ ኣዴኻ ክትሓቕፈካ ከላስ ሰብኣይ ስለ ዘይብላ እያ ወይ ከዓ ክስታየ ስለ ዘይብላ ትብል ሲ ካይንድ ኦፍ ከምዚ ብሕማቕ ተንኪፋትኒ ንዓይ። ስንቐጽል። ባይ ዘ ወይ እዛ ሓፍትና ኣዲኣ ዘጥሓለ ስርዓት ትድግፍ፣ ኣዲኣ ካብ ስደት ተጋዳሊት እያ፣ ጓል ተጋዳሊት እያ ትብል። ተጋዳሊት ኮይና ኣዲኣ ናብ ስደት መፅያ፣ ኣበይ እያ ጥሒላ ዶ ናብ ግብፂ ድያ ኣብ ገለ፣ እንደገና ነቲ ግዳይ ዝገበረ ስርዓት ተመሊሳ ትድግፍ ሰብ እያ። ከምዚ ዝብሎ ዘሎ ሻም እቲ ፀገማ እንታይ እያ? ንዝተመርዓዋ ደቂ ኣንስትዮ ሲ ንኽፋትሓ ጎስጓስ ትገብር። ተፋቲሕኽን ሲ ኢንጆይ ክትገብሮ ትኽእላኽን፣ ነፃነት ኣለክን ከምዚ እንዳበለት ማለት እዩ። ዝገርም ነገር ንዓኣ ከዓ ዝድግፋ ሰባት ክትርኢ ከለኻ እዩ ማለት እዩ። ብጣዕሚ ትሓዝን። ሕጂ ክንደይ ደቂ ኣንስትዮ እያ ትብክል? ናታ ኣንጣሽሚ ይኮነን፣ ናታ ባዕላ መፈለጠት ነይራ። ክንደይ ደቂ ኣንስትዮ እያ ትብክል? ክንደይ ንኣሽቱ መንእሰያት ኣለዋ ዓቂ መሲልወን ማለት ንዓኻ ግዜ ረኺበን ኣይከታተላኻን፣ ንዓ ዝከታተላ ሰባት ኣለዋ። መንእሰያት እያ ትብክል ዘላ፣ ንኣሽቱ ወለዶ። ናይ ባዕላ ባዕላ ምፈለጠት። እሳ ሓዳር የብላ፣ ወላድ የብላ፣ ከምኡ ኢላ ሕልፋቶስ ንኻልኦት ከዓ ከምኡ ክኾኑ ትጉስጉስ ወይ ከዓ ትምህር ማለት እዩ። ባድ ካራክተር ያ፣ ሕማቕ መምህር። ነዞም ንኡስ ወለዶ ብጣዕሚ ሕማቕ ትምህሮም ትውዕል ሰብ እያ። ስለዚ ነዛ ሰብ እዚኣ እንተ ደይሰማዕክና፣ ብፍላይ እተን ደቂ ኣንስትዮ ማለት እዩ፣ እሳ ከምኣ ክትኮን እያ ትደልየካ። ናብራ ይብላ፣ ውላድ ይብላ ማለት ባዕላ ብምርጫ ዳ ንምንታይ ብኡ ክንዛረብ ኣይንኽእልን። ግን ብሓፈሻ ከማይ ኩኑ ኣይበሃልን ንኻልኦት። ንኻልኦት ሲ ከማይ ኩና ኣይበሃልን። ኣተዓባብያ ዝበደላ ሰብ ምዃና ግን you can tell። ኣተዓባብያ ዝበደላ ምዃኑ። ብስግረ ዶብ ናብ ትግራይ ኣትዮም ኣብ ሽራሮ፣ ከተማ ሽራሮ ማለት እዩ፣ ባድመ ሕልፍ ኢልካ ኣብ ትግራይ ዝርከብ ቦታ እዩ። ምናልባት ብዙሕ ሰብ ፈልጦ እዩ። ተኣሲሮም ዝጸንሑ 36 ኤርትራውያን ዝሓለፈ ዓርቢ ድሕሪ ፍርቂ ለይቲ ብሰለይቲ ምልካዊ ስርዓት ህግደፍ ብለይቲ ናብ ኤርትራ ናብ ባረንቱ ተወሲዶም ኣብ ፕሪማ ካንትሪ ተኣሲሮም ከም ዘለዉ ምንጭታት ሓቢሮም ኣለዉ። እዞም ትሽዓተ ደቂ ኣንስትዮን ሓንቲ ኣደ ሰለስተ ቆልዑን ዝርከብዎም 36 ኤርትራውያን፣ ከምቲ ብዙሓት ኤርትራውያን ዝገብርዎ ዘለዉ፣ ካብ ምልካዊ ስርዓት ህግደፍ ብስግረ ዶብ ኣምሊጦም ትግራይ ድሕሪ ምእታዎም ኣብ እንዳ ፖሊስ ሸራሮ ተኣሲሮም ዝጸንሑ እዮም። ነቲ ጉዳይ ንምጽራይን ንምርግጋጽን ኣብ ዝፈተናሉ ኣጋጣሚ፣ ካብ ቤት ማእሰርቲ ሽረ፣ ካብ ሽረ እውን ማለት እዩ፣ ካብ ከተማ ሽረ እውን ብተመሳሳሊ፣ ኣብ ተመሳሳሊ እዋን 10 ኤርትራውያን ብሰለይቲ ስርዓት ህግደፍ ከም ዝተወስዱ ክሕበር ከሎ፣ እቶም ካብ ሽራሮ ዝተወስዱ እውን 36 ዘይኮኑ 37 ምዃኖም ዝያዳ ሓደ ሰብ ከም ዘለዎም መረጋገጺ ተዋሂቡና ኣሎ። ስለዚ እቶም ናብ ኤርትራ ተወሲዶም ኣብ ባረንቱ ተኣሲሮም ዘለዉ ኤርትራውያን ብድምር 47 ኮይኖም ኣለዉ ማለት እዩ። ስለዚ እንታይ እዩ ነይሩ? ብከተማ ሽረ ጀሚሮም ካብኡ 10 ሒዞም ነቲኣቶም ከዓ ለኪሞሞም እዮም ንኤርትራ ኣእትዮሞም ማለት እዩ ናብ ባረንቱ፣ ከምዚ እቲ ሓበሬታ ዘመላኸቶ። ምስኣቶም ዝነበሩ ገንዘብ ከፊሎም ናብ ኣዲስ ኣበባ ጉዕዞኦም ዝቐጸሉ ኣለዉ። እዞም ናብ ኤርትራ ተመሊሶም ዘለዉ ግን ገንዘብ ክኸፍሉ ዘይከኣሉ ኣብ እዋኑ ማለት እዩ፣ ኣብቲ ግዜ እቲ፣ ወይ ከዓ ክኸፍሉ ገንዘብ ካብ ስድርኦም እናተጸበዩ እቲ ናይ ዓፈናን ናይ ጭውያን ግዜ ዘርከቦም ማለት እዩ፣ እቲ ስጉምቲ ዝቐደሞም ምዃኖም እዮም እቶም ምንጭታት ዝሕብሩ። ኣብ መሰረት ሓበሬታ እታ ኣደ ሰለስተ ቆልዑ ናብ ወጻኢ ክትከይድ ዘድልያ ወረቓቕቲ ኣማሊኣ ዝጸንሐት፣ እቲ ፕሮሰስ ዝበሃል ማለት እዩ፣ ዝወደአት ክንሳ፣ ምስኣቶም ብላኼማ ዝኸደት ማለት እያ ትኸውን ዘላ። ሕጂ እዚኣቶም ኩሎም ብውዲት እዮም ናብ ኤርትራ ዝምለሱ ዘለዉ፣ ዘይተጸበይዎ ገጢምዎም ማለት እዩ። ሕጂ እሳ እውን ምስኣቶም ተለኪማ ምስ ሰለስተ ደቃ ናብ ባረንቱ ተመሊሳ ከም ዘላ እዩ እቲ ሓበሬታ ዘረድእ። ናይ ባዕልኹም ጸገም ዝፈጠርኩሞ ጌጋኹም ክንዲ ትእርሙ ናብ ወረዳ ወሪዶም ናብ ዓዲ ከይዶም ከምዚ ይገበሩ እባ እንዳበልካ ምምኽናይ ጌጋ እዩ። ኣርምዎ። ክረም እዩ ዘሎ። በቃ ፕላን ሲ ኣብሱሉትሊ ጌጋ እዩ። ሕጋዊ ይኮነ። ግንባር ኢልካ ምእዋጅ ሕጋዊ ይኮነ። ሕጋዊ ክኸውን እንተኮይኑ ምስ ተውኣ ዝነበሩ ተቃለስቲ ተቀራሪብካ ንዑ ከመይ እዩ እዚ ኩነታት? ከመይ ገምጊምኩሞ ዝሓለፈ ቃልሲ? ብሕጂ ኸ ግንባር እንተኣወጅና ከመይ ይኸውን? ምስ ብርጌድ ንሓመዱ ግሎባል ተሎ ጽቡቕ ኣየሎን። ኣብ ነፍሲ ወከፍ ጨንፈር ሃገር ዘሎ ብርጌድ ንሓመዱ ምስ መራሕቱ ትመያየጥ። ተመያየጥካ ብድምፂ ብልጫ ህዝቢ የጽድቆ። ግንባር ኣውጁ ምስ በለኩም ግንባር ትእውጁ። ዲፕሎማሲ ባዕልኻ ክትሰርሖ ትኽእል ኢኻ፣ ሽግር የብልካ። እንታይ ኪሮስ ምስ ኣብርሃም በላይ፣ ደቂ ሓትነታት ስለ ዝኾኑ ቤት ጽሕፈት ስለ ዝሃቦ፣ ዋላ ኢልዋ እኮ እዩ እታ መን እዩ እቲ፣ መን እዩ ሓደስ ቤት ጽሕፈት ኣይብላን እየ ንሳስ መንበረ ገዛ ኢልዋ። ቤት ጽሕፈት እውን ኣይኮነት። ሓንቲ ዓራት እትዩ ኣብኣ ሓንቲ ወረቐት ተቐሚጡ ፒሮ ልዕሊኣ ስለ ዝገበረላስ ቤት ጽሕፈት ከንቲባ መንበሪ ገዛ እውን ኣይኮነት፣ ሸላ እያ፣ ሸላ መፈራሪ ያ። መእሰሪ። ሕጂ ንሕና ቅድሚ ሕጂ ኣይተዛረብናን። ከምዚ ምሸለካ ኣፈራሪሖም ገለ መለ ገለ ኣይበልናን። ብእዝንና ስለ ዝሰማዕና ግን ንእዝንና ዝሰማዕናዮ ኣይንኽሕድን። ስለዚ ከንቲባ ኣብዚኣ ብፍላይ ግን ኣሜሪካ ተቐቢሎማ ዘሎ ብኸመይ እያ ረዲኦሞም? እዚኣ ኣብኣ መላእያ። ሓንሳብ እሞ ነወዳእዮ እሞ መጀመርታ ሓሳባት ኣይንትረፎ። ኣይትቆራረጹ፣ ዝኾነ ሰብ ኣይትቆራረጹ። ዋላ ብኣሜሪካ ሓቲትናዮም ሲ። ፕሊዝ። ዋላ ብኣሜሪካ ሓቲትናዮም። ኣሜሪካ መጀመርያ ነገር ጨጨንፈሩ እዩ ዘሎ፣ ከምዚ ናይ ስቴት እዩ። ኩሎም እውን ኣይደገፍዎም። ከምኡ ዝብልዎ ዘለዉ ስኢልካ እዩ። ኣነ፣ ብዙሓት ሰባት ዋላ ብውልቂ ሓቲተ ማለት እዩ። ስቴታት ኣለዋ ዘይደገፎ። ሕጂ እቲ ከምኡ ዝበሃል ዘሎ ብኸመይ ኣነ ኣይርዳእኒ። ቅድሚኡ ግን መሲልና ነይሩ። ዋላ ጀርመን እኮ ደጊፋቶ እኮ ኢሎምና። ኢሎምና ነይሮም እኮ ጀርመን ደጊፋቶ ዶ ገለመለ ኢሎም። ድሓር ትማሊ ሓደ ሰብ ካብቶም ቀንዲ ኣባላት ኣብኡ ዘለዉ እባ ትጋገ ኣለኻ ኢሉኒ። ሕጂ እተን ሃገራት ልቢ ክገብራ ኣለወን። ንምንታይ እየን ኣብ ክልተ ዝመቓቐላ? ክልተ ትካል እኮ ብሓደ መድረኽ የለን እኮ። ምናልባት ግንባር ፕላን ሲ ኢሎም ናይ ውልቁ ናይ ባይኑ ሽም ተዝህብዎ ነይሮም ጸገም ኣይምነበሮን። እዚ ግንባር ማዕበል፣ ብርጌድ ንሓመዱ እንተኢልካ ግን ነቲ ብደገ ነውሽጥን ዘሎ ህዝቢ ነቲ ግሎባልን ነቲ ናይ ዲፕሎማሲ ነተዓራሪኻ ኣረዳዲእኻ ንህዝብኻ ተሰማሚዕኻ ክግበር ዝግባእ። ካልእ ንሱ ጸገም ኣይምኾነን። ጌጋ እዩ እሞ ክእረም ኣለዎ ምበልና ነይርና ማለት እዩ። ጌጋ እዩ ክእረም ንዝበሉ ሰባት ወረዳ ዶ ገለመለ ዶ እንዳበልካ ምምኽናይ ብመሰረቱ ጌጋ እዩ። ዋ፣ በዓል እዚ ዲሎም ሕጂ ሲ መፂኡ ሓቲትዎም ማለት እዩ። ንዓ ትሽቅጡላ ኣለኹም ማለት እዩ። ንዝኾነ ዓዲ ወረዳ ኣይውክሉን እዮም፣ ግን ንዓይስ ከምዚ ኢሎምኒ ነይሮም። እታ ዝበልዎ እዩ ተዛሪቡ። እምበሪ ብወረዳ ወሪዱ እቲ ቃልሲ ወይ ከዓ ገለ ኣይበለን። ገሊጹ እኮ እዩ። ዋላ ካብ እስራኤል ክንወርድ ከለናስ ካብ 49 ተቓለስስ ሓደ ወዲ ሰራየ ጥራይ ነርና እምበር ደቂ ኣከለ ጉዛይ ኢና ነርና ኢሉ። ግን ንሱ፣ ብሃገር ኢሉ እዩ ላዕልን ታሕትን ዝብል ዘሎ፣ ወይ እውን በዓል ዝጥዑም እዝጊ ካልኦት ካልኦት ምስ ኩሉ ጌጋታቶም። ከምኡ ኢልኩም እንዳኸድኩም ስንፍና ምስ ኣጋጠመኩም፣ ተቃውሞ ምስ ኣጋጠመኩም፣ ምስቶም ከማኹም ሃገር ዝብሉ ዝነበሩ ትማሊ ናብ ወረዳ ገለመለ ተመኽንይዎ፣ ግደፉ፣ ናባና ጸገም ኣይትጓሓፍልና፣ ናባና ሽግር ኣይትጓሓፍልና። ንስኻ ንሕና በቃ ብሃገር ኢልኩም ትቃለሱ ኣለኹም፣ ሽግርኩም ብሃገር እዩ፣ ጸገምኩም ብሃገር እዩ፣ ፍታሕ ከዓ ሃገራዊ ፍታሕ ኣምጽሉ። ኣይኮነን ግን መምስተናደፍክን፣ ብርሁ መጻእኹም ብወረዳ ድዩ ብንብርሁ መጻእ ንባዕሉ ብወረዳ ኢልኩሞ። እዚ ዮናስ ድዩ ገለመለ ተቃውሞ ምስ ኣበለ ብወረዳ ድዩ ገለመለ ኢልኩም። ግርም እኮ እዩ ዝብለና ንሕና፣ ጉድ እኮ ኢና ረኺብና ዘለና። እሞ እቲ ወረዳ ከዓ ወይ ናብ ሓማሴን ወይ ናብ ሰራየ ወይ ናብ ጋሽ ባርካ ወረዳታት ኣሊሽኩም ክንዲ ተላግብዎ ናብተን ኣብ ኣከለ ጉዛይ ዘለዋ ወረዳታት ክንዲ ዘኸለስኩ ኢደይ ተነኸስኩ። ዋ፣ ጉድ እኮ ኢና ረኺብና ዘለና። ብኣውራጃ ትብልዎ። ኣይንደልን ኢሎም ዝገደፉኹም፣ ሓንኮል ሓንኮል ኢሎም ምስ ተረፉ ብኣውራጃ ኣሚልኩም ኣብ ክንዲ ነቶም ብኣውራጃ ዝኽሰሱ ትኸስዎም፣ እዘን ሰለስተ ኣውራጃታት ኣከለ ጉዛይ ዶ ገለመለ ትልኩምዋ ነታ ኣከለ ጉዛይ ላዕልን ታሕትን ዝብል ዘሎ ሕብረተሰባ ካብ ጫፍ ናብ ጫፍ። ስለዚ ብመሰረቱ እዚ ጌጋ እዩ። ምህራም ሕማቕ ኣይትህረሙ ንሰበይትኹም። ተረዲእኹምኒ? ኣይትህረሙ ንሰበይትኹም። መጀመርታ ትፍክረለይ ነርካ። ኣነ ወዲ ኣስመራ እየ። ኣነ ወዲ ከምዚ እየ። ኣነ ኣስመራ ናተይ እያ። ኣነ ኣስመራ ዝዓበኹ እየ። ኣነ እኮ ወዲ ኣስመራ እየ። ኣነ ከ መን እየ? ጓል ደሳ እየ። ጓል ሰገነይቲ እየ። ጓል ኤሪትራ እየ። ጓል ኤሪትራ፣ ጓል ኤሪትራ እየ። ንስኻ ወዲ ኣስመራ ትኾን ወላ ወዲ ሓርኢ ትኾን ጉዳይ ኣይኮነን። ኣነ ኸ ጓል ኤሪትራ እየ። በስመ ኣብ። ኣስመራ ከምዚ ዲኹም? ኦኬ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክምለስ እየ። እስካብ ሽዑ ግን ሰብስክራይብ እና ላይክ ምግባር ኣይትርስዑ ኢኹም። ፒስ ኣውት።